ሰላም ክቡራት ተኸታተልትና እቲ ንሰርሖ ስራሕ እንተፈቲኹሞ ብንእሽቱ ድማ ንዓና ንምሕጋዝ እንተደሊኹም ንቻነልና ሳብስክራይብ ንቪድዮና ድማ ላይክ ምግባር ጀምርዎ። ጽቡቕ ናይ ምዝንጋዕ ግዜ ድማ ይኹነልኩም። ፊልምና ክጅምር ከሎ ቅድሚ ልደተ ክርስቶስ ኣብ ጥንታዊ ስልጣነ ቻይና ዝርከቡ የሹና የው ግዛት መንግስታት ደም ዘፋስ ውግእ እናካየዱ እዩ። ብጀነራል ጓን ዝምራሕ ናይ የሹ ሓይልታት ብናይ የው ወታደራት ዝመጾም ጥቃዓት ንምምካት ዝኽኣልዎ እንትገብሩ ናይ የው ወታደራት ግን ካብቲ ዝሓሰብዎ ንላዕሊ ስለ ዝነበሩ መብዛሕትኦም ናይ የሹ ወታደራት ክስዕሩ ስለ ዘይኽኣሉ ምንስሓብ ይጅምሩ። እዚ ዝረኣየ ጀነራል ጓን ድማ ነቶም ብሂወት ዘለዎ ወታደራት ናብ ሃገሮም ንክምለሱ ነጊሩ ንስ በይኑ ንናይ የው ወታደራት ንምግፋጥ ቆሪጾም ይለዓሉ። ኣብቲ ሽዑ ግዜ ፈሪሖም ዝነበሩ ናይ የሹ ግዛት ወታደራት ብናይ ጀነራሎም ቆራጽነት ብምግራም ከም ሓድሽ ብምብርትታዕ ምስቶም ዝኸበቦም ናይ የው ወታደራት ብሓድሽ ሓይሊ ምውጋእ ይቕጽሉ። ነገር ግን ጀነራል ጓን ምስቶም ብሂወት ዝተረፉ ወታደራት ዘለዎም ሓይሊ ኩሉ ጸንቂቖም ዋላ እኳ ተተዋግኡ ብጀነራል ፔጅና ብምኽትል ጀነራል ማኦ ዝምራሕ ናይ የው ወታደራት ግን ናይ ቁጽሪ በዝሒ ስለ ዝነበሮም መብዛሕትኦም ናይ የሹ ወታደራት ኣሰሮም የጥፍእዎም። ካብዚ ንድሓር ጀነራል ፔጂ ምስ ወታደራቱ ብምዃን ንጀነራል ጓንን ንወዱ ፒንግን ይኸብዎም። ፔጂ ንኽልቲኦም መሳርሒኦም ንኽድርቢ ዋላ እኳ እንተነገሮም ንሶም ግን ፈጺሞም ኢዶም ከም ዘይህቡ ይነግርዎ። ካብኡ ድማ ጀነራል ፔጂ ናብ ክልቲኦም ናይ ቀስቲ ተኹሲ ንክኽፈቱ ይእዝዝ እሞ ክልቲኦም ተጋጠምቲ ድማ ኣብኡ ይሞቱ። እቲ ውግእ ብፔጂ ዝመርሖ ናይ የው ግዛት እንተሽንፍ ናይ የሹ ግዛት ድማ ብጣዕሚ ዘሕርቕ ስዕረት ተቐቢሎም ካብቲ ውግእ ዝተረፉ ናይ ጀነራል ጓን ንእሽተይ ወዱ ሺንግና ሓወቡኡ ሶንግ ጥራሕ ተሪፎም ይምለሱ። ሺንግና ሶንግ ድማ ድሕሪ እቲ ውግእ ናብ ሃገሮም ተመሊሶም ሺንግ በቲ ዝበጽሖም ዓብዪ ሽንፈትን ናይ ኣቦኡ ሞትን ዓሪፉ ክቐመጥ ኣይከኣለን። ሓደ መዓልቲ ሺንግ ናይቲ ግዛት ኣመሓዳሪ ኮይኑ ናብ ሉቤ ብምኻድ ናብ ናይ ፔጂ ግዛት ዘይሓሰቦ ጥቕዓት ንክፍጽሙ ሕቶ እንተቐርብ ናይቲ ግዛት ኣመሓዳርን ካልኦት በዓል ስልጣናት ግን መጥቃዕትን ምፍጻም ግዚኡ ከም ዘይኮነ ንሺንግ የረድእዎ። ነገር ግን ሺንግ ልቡ ብጽሊ ተዓዊሩ ስለ ዝነበረ ብዘይ ምንም ፍቓድ ፔጂ ንምቕታል ብምሕሳብ ዕጥቋ ማሊኡ እናተጓዓዘ ውዒሉ ምስ መሰየ ድማ ናብ ናይ የው ግዛት ይበጽሕ። ሺንግ ካብቶም ነታ ከተማ ዝሕልዩ ወታደራት ብምሕባእ ናብ ናይ የው ግዛት ኣመሓዳሪ ዝኾነ ጀነራል ፔጂ እናኸደ እናሃለየ ካብ መጀመርያ ጀሚሩ ክከታተሎ ዝነበረ ሶንግ ድማ ይመጽእ እሞ ጠጠው የብሎ። ሺንግ ድማ ንሶንግ ጠጠው ንከየብሎ ዋላ እኳ እንተነገሮ ሶንግ ግን ሺንግ ንውግእ ድልው ከም ዘይኮነ ነጊሩ ዓሪፉ ንክቕመጥ ይነግሮ። ሺንግ ድማ ብናይ ሶንግ ዘረባ ብምሕራቕ ምሶንግ ዘለዎ ዓቕሚ ንምርኣይ ምበኣስ ይጅምር። ሶንግ ድማ ንሺንግ ብቐሊሉ የሸንፎ እሞ ብዙሕ ልምዲ ከም ዝተርፎ ይነግሮ እሞ ናይ ኣቦኡ ሕነ ክፈዲ ዝደሊ እንተኾይኑ ድማ ጠንኪሩ ክስልጥን ከም ዘለዎ ስለ ዝነገሮ ሺንግ ድማ ናይ ሓወቡኡ ምኽሪ ተቐቢሉ ክልቲኦም ናብ ግዛኣቶም ይምለሱ። ሺንግ ካብታ መዓልቲ ንሳ ንድሓር በብመዓልቱ ጠንኪሩ ምስልጣንን ካብ ልምምድ ዝተረፈት ግዚኡ ድማ ናይ የው ግዛት መእተዊኡን መውፅኡን ኣብ ካርታ ብምስኣል ንውግእ ንበዓል ምድላው ይጅምር። እቲ ውግእ ምስ ኮነ ድሕሪ 2 ዓመት ኣብ የው ግዛት ውሽጢ ናይ የው ግዛት ኣመሓዳሪ ዝኾነ ጀነራል ፔጂ ኣብቲ ውግእ ሰዓት ካብ ጀነራል ጓን ብዝማርኾ ኻራ ልምምድ እናገበረ እናሃለየ እቲ ምኽትሉ መጺኡ ሓደ ሓበሬታ ከም ዘሎ ንጀነራል ፔጂ ይነግሮ። ጀነራል ፔጂ ድማ እቲ ሓበሬታ እንታይ ከም ዝኾነ እንተሓቶ እቶም ጸላእቶም ዝኾኑ ናይ የሹ ግዛት ንኻልኣይ ውግእ ምድላው እናገበሩ ከም ዝኾኑ እቶም ሰለይቲ ከም ዝነገርዎም እንትነግሮ ጀነራል ፔጂ ድማ ከምቲ ናይ ቀድሚ ሕጂ ብዓወት ከም ዘሸንፎም ንምኽትሉ ጀነራል ማኦ ይገልጸሉ። ኣብ የሹ ግዛት ውሽጢ ሺንግ ዝኣክቦ ሓበሬታ ነቲ ናይ ግዛት ሓላፊ ሉቤ ክነግሮ ከኣቲ እንትብል ናይታ ኣመሓዳሪ ሓለውቲ ግን ሺንግ ንከይኣቱ ይኽልክልዎ። ሺንግ ድማ ነቶም ሓለውቲ ንከእትውዎ እናተኸራኸረ እናሃለየ ነቲ ኣመሓዳሪ ቀረባ ዝኾነትን ቀስቲ ብምትኳስ ማንም ዘይወዳደራ ፊንግ ዝተባሃለት ተዋጋኢት ናብ ሺንግ ብምኻድ ነቲ ኣመሓዳሪ ክህቦ ዝሓሰቦ ሓበሬታ ዝሓዘ ወረቐት ተቐቢላ ወሲዳ ነቲ ኣመሓዳሪ ትህቦ። እቲ ኣመሓዳሪ ድማ ምስቶም ካልኦት ናይቲ ግዛት ኣመሓደርቲ ብምዃን እቲ ዝተላእኸ ወረቐት እንትርእይዎ ናይ ጸላእኦም ከተማ ዝኾነት ናይ የው ግዛት ቦታ መእተዊኡን መውፅኡን ዘርኢ ካርታ ምዃኑ ርእዮም ሺንግ ብዝሰርሖ ስራሕ ካብ መጠን ንላዕሊ ይግረሙ። እቲ ኣመሓዳሪ ሉቤ ድማ ሽዑ መዓልቲ ሺንግ ዘለዎ ብቕዓት ብምርኣይ ምስ ካልኦት 3 ወታደራት ብምዃን ናብ የው ግዛት ውሽጢ ተሓቢኦም ብምእታይ እታ ከተማ ንውግእ ኣጋሊጾም ንክህብዎም ይምልምልዎም።
በዚህ መሰረት ሽንግ ሓቡ ሶንግ እታ ቀስተኛ ፊንግና ጃንግ ዝተባሃለ ብቕዓት ዘለዎም ወታደራት ነዚ ተልእኾ ድሕሪ ምምራጾም ጸላኢ ብዘይ ጥርጥሮን ሃይቂ ብዘለዎ ናይ የው ግዛት ንኽኣትዩ ይለኣኹ። ሽንግና ሓቢሮሞ ዘሎ ወታደራት ድማ እቲ ተልእኾ ብምቕባል ማንም ከይረኣዮም ናብ ናይ ጸላኢ ግዛት ድሕሪ ምኻዶም ዝተወሰኑ ናይ የው ወታደራት ብምቕታል ናታቶም ዩኒፎርም ተኸዲኖም ንዓኣቶም ብምምሳል ናብ የው ከተማ ይኣትዩ። ነገር ግን እንሽንግ ናብታ ከተማ ኣትዮም ብዙሕ ከይጸንሑ ናይቲ ግዛት ምኽትል ጀነራል ማኦ እቲ ትኽክለኛ መንነቶም ስለ ዝበጽሐሉ ሽንግና ሰለስቲኦም ወታደራት እግረ ያውፅእን ኢሎም ክሃድሙ ይጸንሑ እሞ ምሕቢኢ ቦታ ስለ ዝረኸቡ ክሳብ ዝመሻብኡ ንምሕባእ ይውስኑ። ምኽትል ጀነራል ማኦ ድማ ግዜ ከየጥፍእ ናብ ጀነራል ፔጂ ብምኻድ ካብ የሹ ግዛት ሰለይቲ ናብ ናቶም ግዛት ከም ዝኣተዩ እንትነግሮ ጀነራል ፔጂ ድማ ንማኦ እቶም ሰለይቲ ኣብ ዝኣተውዎ ኣትዩ ኣብ ኢድ ቁፅጥር ንከውዕሎም ይእዝዞ። ይመሽ እሞ እንሽንግ እታ ከተማ ምፍታሽ እንትጅምሩ ኣብታ ከተማ ውሽጢ ኣብ ትሕቲ መሬት ዝርከብ ናይ ውግእ መሳርሒ መምረቲ ቦታ ከም ዘሎ ይርድኡ። ሽንግናቶም ሰለስተ ወታደራት ምንም ግዜ ከየጥፍኡ ናብቲ በዓቲ ምስ ኣተዩ ኣብቲ ውሽጢ ዝነበሩ ናይ የው ወታደራት ተዋጊኦም የሸንፍዎም። እንሽንግ ንጸላእቶም ብምሽናፍ ሽንግ ነቶም ሓቢሮሞ ዝነበሩ ወታደራት ብዘይገመትዎ መልክዕ ኣብ ሓደ ክፍሊ ዓጽዮም እሞ ንናይ ኣቦ ቀታሊ ጀነራል ፔጅ ንክቐትሎ በይኑ ከም ዝኸይድ ንሰለስቲኦም ይገልጸሎም። እቶም የዕርኽቲ ድማ እቲ ተልእኾ ሓቢሮም ንኽዋጽእዎ ከእምኑ ዋላ እኳ እንተፈተኑ ሽንግ ግን ንዓኣቶም ናብ ሓደጋ ክጋልጾም ከም ዘይደሊ ገሊጹ በይኑ ናብቲ ጀነራል ፔጅ ዘለዎ ቦታ ይኸይድ። ኣብ ቀጻሊ ሽንግ ናይ የው ወታደር ብምምሳል ፔጅ ንምጥቃዕ ኣብ ዝተዳልየሉ ሰዓት እቲ ምኽትል ጀነራል ማኦ ድማ ሽንግ ነታቶም ወታደር ከም ዘይኮነ ርእዩ የለልዮ። ኣብቲ ሽዑ ግዜ ምስ ምኽትል ጀነራል ማኦ ዋላ እኳ ተተባኣሰ ነገር ግን እቲ ባእሲ ብዙሕ ከይጸንሐ ሽንግ ብናይ ጀነራል ፔጅ ወታደራት ይተሓዝ። ምኽትል ጀነራል ማኦ ንሽንግ ኣብ ኢድ ቁፅጥር ድሕሪ ምውዓሉ ብኻራ ክሳዱ ክቆርጾ እንትብል ጀነራል ፔጅ ግን ሽንግ ንከይቐትልዎ ትእዛዝ ይህብ። ጀነራል ፔጅ ንሽንግ ካብ ምሟት ንላዕሊ ኣብ ቤት ማእሰርቲ ንኸብስብስ ይእዝዝ እሞ ንሶም ድማ ይኣስርዎ። ሽንግ ብሰንሰለት ተኣሲሩ እናሃለየ ሓደ ሓቢርዎ ዝተኣሰረ ወዲ ንሽንግ ይቐልዶ። ሽንግ ድማ ናይቲ እስር ቀልዲ ክጻወሮ ስለ ዘይኸኣለ ክሳዱ ብእግሩ ሓኒቑ ድሕሪ ምጽንሑ ኣብኡ ይቐትሎ። ሽንግ ኣብ ሓደ ክፍሊ ዓጺዎም ዝነበረ ሰለስተ ናቱ ወታደራት ካብቲ ቦታ ሰይሮም ብምውጻእ ንሽንግ ክእልሽዎ ይጅምሩ። ኣብ መንጎኡ ብዙሓት ናይ የው ወታደራት ናብኦም ብምምጻእ ናይ ሽንግ ሓወቦ ዝኾነ ሶንግ ምስ ናይ ጸላኢ ወታደራት በይኑ ብምባኣስ ብዝገርም ኩነታት መብዛሕትኦም ወታደራት ኣብኡ ይድምስሶም። ሶንግ ምስ ጸላእቱ እናተባእሰ እናሃለየ እኒፊንግ ድማ ኣልሻ ብምግባር ተኣሲሩ ዝነበረ ሽንግ ረኺቦም ነፃ የውፅእዎ። ንሱ እውን ናብኦም ብምሕዋስ ኣብቲ በዓቲ ዝነበሩ ወታደራት ኩሎም ድሕሪ ምድምሳሶም ሽንግ ነቶም የዕርኽቱ እቶም ጸላእቶም ክውረሩ ምዃኖም ቀዲሙ ሓበሬታ ከም ዝበጽሖም ገሊጹ ናብዚ ከኣትዩ ዝተዳለዩ ናታቶም ወታደራት ከጠንቅዎም ከም ዘለዎም ይነግሮም። ኣብቲ ሽዑ ሰዓት ተወሳኺ ናይ የው ወታደራት ናብቲ በዓቲ ብምምጽኦም ናይ ሽንግ ሓወቦ ሶንግ ንባዕሉ መስዋእቲ ገይሩ ምስ ናይ ጸላኢ ወታደር ብምግጣም እንሽንግ ድማ ካብኡ ንከምልጡ ይገብሮም። ካብዚ ንድሓር ሽንግ ፊንግና ጃንግ ብምዃን ካብ ናይ ጸላኢ ወታደር ድሕሪ ምምላጦም ንወታደራቶም መእተዊ ዝኸውን ቶም በዓትታት ምፍንዳእ ይዳለዩ። ቀጺሎም ብናይ ሽንግ መሪሕነት ኣብቲ በዓቲ ተቐጻጸልቲ ፈኝታት ብምጥቃም ንክፍንድኡ ይገብርዎ እሞ ካብ ናይ የው ግዛት ወጻኢ ዘለዉ ናቶም ወታደራት ናብ ናይ የው ግዛት ቦታ ንኽኣትዩ መንገዲ ይጸርግሎም። ሕጂ እቲ ውግእ ብዕሊ ይጅመር እሞ ናይ የው ኣመሓዳሪ ጀነራል ፔጂ ናብ ግዛቶም ዝመጽኣ ዘለዋ መርከባት ድምብልብል ሓዊ ንክድርበየለን ይገብር። ነገር ግን ጀነራል ፔጂ ፈጺሙ ዘይተጸበየ መልክዕ ኣብቲ መርከብ ዝነበሩ ናይ የሹ ወታደራት እንሽንግ ብዝጸረግሎም በዓቲ ንውሽጢ ብምእታዮም ኣብቲ መርከብ ማንም ከም ዘየለ ይርዳእ። ጀነራል ፔጂ ብዙሓት ናይ የሹ ወታደራት ሸሊኾም ከም ዝኣተዩ ስለ ዝተረድኦ ንምኽትል ጀነራል ማኦ ዘለዎም ሓይሊ ኩሉ ናብቲ በዓቲ ንኽልእኽ ይእዝዞ። ካብዚ ንድሓር ናይ ጀነራል ፔጂ ወታደራትን ናይ ሽንግ ወታደራትን ኣብ ጸቢብ በዓቲ ስለ ዝተራኸቡ ሓያል ውግእ የካይድ እሞ ድሕሪ ነዊሕ ግዜ ዝጸንሐ ህልኽኻ ዘውድእ ውግእ ናይ እንሽንግ ወታደራት ንናይ ጀነራል ፔጂ ወታደራት ስለ ዘጥፍእዎም እቲ መሬት ደም ብደም ይኸውን። ፔጂ ድማ እዚ ምስ ረኣየ ዘለዎ ኣማራጺ ምምላጥ ምዃኑ ስለ ዝተረድኦ እግረ ያውፅእኒ ኢሉ ምህዳም እንትጅምር ሽንግ ድማ ናይ ኣቦ ቀታሊ ንምቕታል ደድሕሪኡ ይኽተሎ። ነገር ግን ጀነራል ፔጂ ኣብቲ ሰዓር ብምእታይ ካብ ሽንግ ይኽወል። ሽንግ ድማ እናኣለሾ እናሃለየ ጀነራል ፔጂ ድማ ሃንደበታዊ መጥቃዕቲ ይገብረሉ። ሽንግ እውን ኻርኡ ብምውጻእ ምስ ጀነራል ፔጂ ምግጣም ይጅምር።
ጀነራል ፔጅ እውን መሳርሒኡ ተጠቒሙ ብምግጣም ናይ ነዊሕ ዓመት ልምድን ዝለዓለ ብቕዓት ዘለዎ ብምዃኑ ንሽንግ ጉድኣት የብፅሐሉ እሞ ሽንግ ብጀነራል ፔጅ ክሽነፍ ንእሽተይ ተርፎ ነገር ግን ሽንግ እቲ ዝጋጠሞ ዘሎ ሰብ ናይ ኣቦኡ ቀታሊ ከም ዝኾነን እቲ ዝሓዞ ካራ ከይተረፈ ናይ ኣቦኡ ከም ዝኾነ ስለ ዝዘከረ ሽንግ ዘለዎ ዓቕሚ ተጠቒሙ ህልኽኻ ዘውድእ ግጥም ድሕሪ ምግባሩ ኣብ መወዳእታ ንፔጅ ይቐትሎ። ሽንግ ኣብዚ ሕጂ ናይ ኣቦኡ ቀታሊ ቀቲሉ ብተወሳኺ ድማ ናይ ኣቦኡ ዝነበረ ካራ ሒዙ ናይ ዓወት ትንፋስ እናተንፈሰ እናረኣናዮ ታሪኽና ድማ ይውዳእ።